ድምፂ ኣሜሪካ እዩ። ሬድዮ ድምፂ ኣሜሪካ ኣገልግሎት ትግርኛ ብ9485 ብ12040 ብ13765 ኪሎሄርዝ ወይ ከዓ 31 25 22 ሜትር ባንድ ዝመሓላለፍ ኩል ግዜ ምሸት ካብ ሰዓት 4 ስጋብ 4 ፍረቓን ወይ ድማ ካብ ሰዓት 10 ስጋብ 10 ፍረቓን ካብ ዋሽንግተን ዲሲ ዝመሓላለፍ ዕለታዊ መደብና ሕዚ ይጅምር። كم يتمسيز خبركم سمعتنا لو محاموس 15 حملة 2013 عام تمرت ويقع باقوطاتر أوروبا 22 حملة 2021 يوم صرف سايب من الله يمسخم كصنحي مدباتنا بعلتها وزينا خجمريو بمقصال حدقا مكلخالن وحسنا مقبن كل العفر أبتا خلالي كايد بزولو وقع مخنيات كباب 7 شخص خون هزبي من مزبالو زتأمت مدلاو كلو النايو سروع مدبنا مدب تعناون أنصار كوفيد-19 أبز جبر قالسي يونايتد ستيتس بدرجة عالم زلوا جدًا نهجرات أفريقيا تلقسو خباب 25 مليون كتابة ستمت مدب حيزلو نخلو مسانات أنحكم مدباتنا خد كتاتلون عدم نبعلة توزينا كسكركم تولدو لجبريل قاطليو سلام كميتم سيو على توزينا ببزحات شحاز قصرو نبرتي ختمة أديس أبابا مززام مملاء قدب هداسين مدقافن منقستي بأشبارنت زمدبو حوحات كفيتوون زبالو مدكعتي نمو غازن لومي سلفي وسيام وعلم توم تسلفتي علم لها محبرسب نتقبرات حوحات نرأي سقطة مريسو كبلون خسيسوم حيلتات تقراي نستحزي مريت تقراي ملو بملو خساب زلقاق كوينات كنكسرنا زبل بوهاب قالو جيتاچو ردا مغلاصون يذكر أمريكان حبرت أوروبان كا زاجي زلو بيناوي مقراص تصابو معصاو دا أمبر كمتي سمو نسبعوي حاجز تباهيلو استقبرايت أيكونن بزبل بلزبنا يحق مقراص تصابو يقبر زبل صاوعيت مقرابو يذكر أبتناي لومي سلاماوي سلفي مختل كنتيبا ويزرو أدانيش أبيبي مدر أسمعانيرا بزعباتي سلفن ملاش زملكتو مكالاتن صباح بسفيحو كنملو سينام كللاوي منقست عفار جونتا يلو تصوع معطقات قبل علي حرستوت عفار بزوسدوا مدكعتي 7 شيح زقمت هزبي مفنق قالوا افليتهم 4 معقوبي كامبتات بمدلاو دما كسفروم يسرح كمزلو حلافي بيت صحفة مكل على حدقات تخلل محمد حسين نفيو اعتزاربهم بخال وقن اب كوينات عاوت تقناصفنا زبل مجلسات يسمع اللون دايركتور ركبات حزبي سراويت مكلخال إثيوبيا ليتنا كولونيل جتنت أداني أبزهابو مجلسي سراويت مكلخال أب كل العفار أب عليلين سلولان كمون أب قبو أشباري لنصوع جل حوحات كمزدمسة سيفلتون نتي كولونيل تقصي أقلقلو زينا إثيوبيا بسئلي أدوغيفو أبزهابو حبرتا حوحات أبو قئتيو مستبالو حسانات بسراويت مكلخال ممراخوم يقلس بحال وقن دمس وياني كوماند بوست تقراي يلوز قلوصو أكال تقيسو أبزهابو حبرتا أكل العفر أو لعستبها لخبابي أبلع لسراويت مكل خال عاود كم استقونا صفن وتادرات كم زمارخان قريس اللون كبابي قبو قن لومي أنصراوي سلام سفينو ومبعالو ناب قبو دويلو خرقاقز كم زخالة وكيلنا مسفنا الراقي حبير الله نأشباري حوحات بسفلالي من قدتات كدقفوز أنيحهم زبالهم 28 والكسبات مس نبرتهم أبي تحت قصصر كم زقتوه كللاوي منقستي الصومالي أفليتون مقتل كوميشنر بوليس تخلل محمد علي حسن فيوي أبي زهابو مجلسي اليوم أبي مرمرا زولو كالو دماء مرمرا وديهم نايكسي فايل استخفتهم يميل اللون كوميشن سباوي مسال إثيوبيا كملومي أبي زوجو مجلسي أبادي سببان كالوت كبابتاتن تولد تخلل تقراي بزي أقبابي أسورو كلاوتون نقدم يعصنا له إلو نيريوم مقتل كوميشنر بوليس كل سومالي جن تيكم أزبل كريتا معنا زملكتا يكونن أبتخلل جن لومون بزحات ولدت تقراي بسلام ينورو اللوي أميل اللوم فولي حيلي سومالي ناب سمن إثيوبيا دحر مزماتو بحدا حدا تلاقت حوحات زبالهم قبل علتي فولي حيلي شم ناي مطفاء وفري إكايديو دحر مبال كابكم عينت زمته يقطعوا زبل متحساسبي أقرب اللوم مقتل كوميشنر بوليس كل سومالي كم صاب أديسكول كاب دريداوام شادشاي هجراوي مرجع إثيوبيا كلا زور مملأ حسبي هداسن هلو كنتات كل تقراين نأرأيا محبر السبع علم إن غير ممسو من قصة إثيوبيا فليتون
وهاب قال منستري وصاي إثيوبيا دينا مفتي مساغراوي مريچان مملا حسبن بزتحاز ابتا هاجر كفطور يوم استبالو مزازات بزي مفتارم نبوليتيكاوي محدرات هاجر مخنيات مخانوم يتكس مسكل تግራይ ዘሎ ኩነታት ብዝተሓሓዝ ድማ ነገራት ዓለም ለኸ ማሕበረሰብ ከብተጸበዮ በንጻር ምዃኑ እዩ ገሊጹ ኣምባሳደር ዲና ሚኒስትር ወጻኢ ደመቀ መኮነን ምስ ፍሉይ ልኡኽ ሕብረት ኤውሮጳ ኣብ ዝገበሮ ርክብ እቲ ሕብረት ኣብ ልዕሊ ኢትዮጵያ ተጽዕኖ ካብ ምግባር ክቁጠብ ምዝኽኻር እውን እቲ ውሃብ ቃል ሓቢሩ ኣሎ እዚ ድምፂ ኣሜሪካ እዩ ዋሽንግተን ሶማልያ ንዝመጽእ ሰሙን ሃገራዊ ምርጫ ትዳለወሉ ኣብ ዘላ እዋን ኣሸባሪ ጉጅለ አልሸባብ ህዝቢ ድምፁ ንኸይህብ የጠንቅቓሎም ኣብቲ ብመንገዲ ወከልቲ ቀቢላታት ዝወሃብ ንኣባላት ባይቶ ዝግበር ምርጫ ድምፆም ዝህቡ ዜጋታት ጉድኣት ክወርዶም ምዃኑ እቲ ዕጡብ ጉጅለ ኣመልኪቱ አልሸባብ ኣብ ዘውፅኦ ናይ መጠንቅቕታ ቃል ኣብ ምርጫ 2017 ዝነበረ መጥቃዕቲ ክድገም ከም ዝኽእል ኣዘኻኺሩሎም ኣባላት ጸጥታ መንግስቲ ሶማልያ ግን እንትርፎ ስግኣት ምፍጣር ንዲሞክራሲያዊ መስርሕ ምርጫ ህዝቢ ዝዓግት ሓይሊ ከም ዘየለዎ ከረጋግኡ ይፍትኑ ኣለዉ ወኪል ድምፂ ኣሜሪካ ካብ መቃዲሾ መሐመድ ካቢየ ዝለኣኾ ጸብጻብ ኣብርሃም ተስፋልኡል ተርጊምዎ ኣሎ ምን ኣፈወርቂ ከተንብበያ ዕጡቕ እስላማዊ ጉጅለ አልሸባብ ኣብቲ ሃገር ንዝግበር ባይታውን ፕሬዚደንታውን ምርጫ ከሰናኽሎ ምዃኑ የመልክታሎም መራሕቲ ጉጅለ ኣሕመድ አቡ ዑባይዳ ብሰሉስ ኣብ ዘውፅኦ መግለጺ ነቲ ምርጫ ብመትከል ከም ዝቃወሞ እዩ ነጊሩ ha ku kadsoomina ballanqaadyada ay idin fidanayaan ee ay ugu horrayso inaad dhaqaalo heli doontaan cidnana idin ogaan doonin codayntuna qarsoodi ahaan doonto እቲ መራሒ ህዝቢ በቲ ባዶ መብፅዓን ናይ ይምሰል ምርጫን ከይተደናገረ ንውሕስነት ህይወቱ ክሓስብ መኺሩ ንምዝኽኻር ድማ ዕጫ ናይቶም ኣብ 2017 ዝመረፁ መራሕቲ ቀቢላታት ጠቒሱ ካብቶም ሽዑ ድምፆም ዝሃቡ መራሕቲ ቀቢላታት ገሊኦም በቲ ዕጡቕ ጉጅለ ክቕንጸሉ ከለዉ ብዙሓት ብሂወት ዘለውን ኣብ ፍርሒ ከም ዝነብሩ ይፍለጥ እቲ ጉጅለ ናይቲ ኣብ እዋን ምርጫ 2017 ዝተፈጸመ ህይወት ዓሰርተታት ዝወሰደ መጥቃዕቲ ሓላፍነት ወሲዱ ነይሩ እዩ ዑባይዳ ንመምርሒ አልሸባብ ዝጠሓሰ ብህይወት ክቕጽል ውሕስ ከም ዘይኮነ ድሕሪ ምዝኽኻር ንወሃብቲ ድምፂ ዳግም ክሓስብሉ መኺሩሎም ኣብቲ ሰንበት ዝጅመር ምርጫ መራሕቲ 54 እንዳታት ንኣባላት ባይቶ ክምረፁ እዮም ቅድም ክብል ሓላፊ ኣገልግሎት ጸጥታ ሶማል ዝነበረ ዓብድሰላም ጉላዲ እቲ ብኣልሸባብ ዝወሃብ ዘሎ መጠንቀቕታ ዕላምኡ ራዕዲ ንምፍጣር ምዃኑ ይገልጽ ወሲኹ እቲ በዓል ዝነበር እቲ ዝወሃብ ዘሎ መጠንቀቕታታት ብሸለልትነት ከይርአ ድሕሪ ምዝኽኻር ምስኡ ዝዳረግ ምድላዋትን ግብረ መልስን ክካየደሉ ጸዊዑ እቲ ጉጅለ ኣብ ልዕሊ መራፆ ራዕድን ምጥርጣርን ካብ ምፍጣር ከም ዘይተርፍ ድሕሪ ምጥቃስ ድማ ከምኡ ዝኣመሰሉ ተግባራት ግን ንዲሞክራሲያዊ መስርሕ ከም ዘይዕንቅፎ ኣስሚሩሎም ኣብ ሓሲ ጸጥታ ሶማል ምስ ኣሚሶም ዝተሰየመ ብኣፍሪቃዊ ሕብረት ዝምወል ሓይሊ ብምውሃድ ነቲ ምርጫ ብሰላም ክሓልፍ ዘድሊ ስራሕቲ ኣብ ምግባር ይርከቡ dowladda positionkeedu waa iska cad yahay al-shabaab waa laga adkaanayaa dalkana waa laga xoreynaya ከመገላለጻ ላዕለዋይ ኣማኻሪ ጸጥታ ቀዳማይ ሚኒስተር ዓብዲ ድረሽ ውሕስ ምርጫ ንምሕላፍ እቲ ኣሃዱ ዘይኣትዎ ጉድጓድን ዘይፍንቅሎ እምንን ኣይክህሉን እዩ አልሸባብ ክሰዓሩን ካብቲ ሃገር ጠቕሊሎም ክሕግሕጉን ምዃኖም ድማ እቲ ኣማኻሪ ጸጥታ ብእምነት ይዛረብ ሃገራዊ ምርጫ ሶማል ብሓደ ዓመት ምንውሒ ይዝከር ባይቶታ ሃገር ንዕድመ ስልጣን ቀዳማይ ሚኒስተር መሐመድ ዓብደላሂ ፈርማጆ ኣናውሕዎ እኳ እንተነበረ ዳሕራይ ብዝሰዓበ ናይ ደገን ውሽጥን ተቃውሞ ግን እቲ ውሳኔ ተሰሪዙ እዩ መራሒ ናይቲ ቻደማ ብዝብል ስም ዝጽውዕ ቀንዲ መቕናቕንቲ ኣብ ስልጣን ዘሎ ሰልፊ ታንዛንያ ፍሪማን እምብወ ብፖሊስ እቲ ሃገር ተኣሲሩ እምብወ ንጽገና ቅዋም እቲ ሃገር ኣመልኪቱ ህዝባዊ ኣኼባ ክገብር ኣብ ዝዳለወሉ ዝነበረ እዋን እዩ ብሓይልታት ጸጥታ ተወሲዱ ተዝሓለፈ ረቡዕ ካብ ከተማ ምዋንዛ ዝተመቕሐ መራሒ ሰልፊ ክሳብ ሕጂ ሃለዋቱ ኣይተፈልጠን ዝሰፍሐ ጸብጻብ ወኪል ድምፂ ኣሜሪካ ቻርልስ ኮምቤ ኣብርሃም ተስፋልኡል ተርጊምዎ ኣሎ ሳራፍ ሳህየ ከተቕርበያ ወሃብ ቃል መንግስቲ ታንዛንያ ንሃለዋት እምበው ኣመልኪቱ በጋዜጠኛ ድምፂ ኣሜሪካ ንዝቐረበሉ ሕቶ ዝመልከቶ ኣካል ንሱ ዘይኮነስ እቲ ነቲ ስጉምቲ ዝወሰደ ኮሚሽን ፖሊስ ምዋንዛ ምዃኑ ይነግር ማእሰርቲ ላዕለዋይ መራሒ ተቃዋሚ ሰልፊ ኣብ እዋን መሪሕነት ሳሚያ ሓሰን ዝኸውን ዘሎ እተን ፕሬዚዳንት ቅድሚኤን ዝነበረ ጆን ማጋፋሊ ድሕሪ ምሟቶም እየን ኣብ ወርሒ መጋቢት ካብቲ ዝነበረን ናይ ምክትል ፕሬዚደንት ስልጣን ሙሉእ መዝነት ተረኪበን ኣብቲ እዋን ካብቲ ቅድሚኤን ዝነበረ መሪሕነት ዝተፈለየ መገዲ ክኽተላ ምዃንን ልዑል ተስፋ ተገይሩለን ነይሩ ማጋፋሊ ኣብ እዋን ስልጣኖም ዘርእይዎ ዝነበሩ በበይኑ ኣከራኻሪ ስጉምትታት ካብ ከቢድ ነቐፌታ ኣይበኸሩን ኣባላት ሰልፊ ቻደማ መራሒኦም ብመሓውር ጸጥታ ሃገር ከም ዝተጨውዮም ዝኣምኑ ካብ ኣባላት ባይቶ እቲ ሰልፊ ዝኾነ የሪኮ ነረረ
ልሙድ ናይ ፖሊስ ማእሰርቲ እንተዝነብር ብመሰረት ሕግቲ ሃገር ኣብ ውሽጢ 48 ሰዓታት ናብ ቤት ፍርዲ መቐረበ ወይ ድማ ናጻ ምተባህለ ይብል። እቲ መራሒ ልዕሊኡ ምእሳሩ ግን ምልክት ናይ ምጭዋይ ምዃኑ ንድምፂ ኣሜሪካ ይሕብር። ኣባል ባይቶ ተሰልፊ ፖሊስ ዛጊድ መኽሰሲ ምኽንያት ዘይምግላጹ ንቕዋምን ሕጊ ነቲ ሃገር ዘፍርስ ምዃኑ ነረረ የመልክት። ተንታኒ ፖለቲካ ምብዋና ዓሊማቱ እውን እቲ ተግባር ኣብ ፖለቲካ ታንዛንያ ዘሎ ፍልልያት ሚዛን ሓይሊ ዘርኢ እዩ ይብል። ብኣገላልጻ ዓሊማቱ ገዛእ ሰልፊ CCM ከም ድላዩን ብዘይፈቓድን እናተኣከበ ንተቃወምቲ ሰልፍታት ምኽልካሉ ኣብ ዴሞክራሲ እቲ ሃገር ኣሉታዊ ሳዕቤን ከም ዘለዎ ይጠቀስ። صحف ሰልፊ ቻዴማ ጆን ማንኪያ ብረቡዕ ኣብ ዝሃቦ ጋዜጣዊ መግለጺ ህልውና መራሒኦም ኣብ ሓጺር እዋን ተዘይሰሚዖም ናብ ፍርዲ ከምርሑ ምዃኖም ገሊጹ። ተጣበቕቲ ሰብኣዊ መሰላት እውን መንግስቲ ታንዛንያ ቀዋመቲ ሃገር ከተግብር ይጽውዑ ኣለዉ። የቐኒልና ኣብርሃምን ሳራን ኣብ ማዳጋስካር ንፕሬዚደንት ክትቀትሉ ውዲት ጌርኩም ዝተባህሉ 6 ሰባት ተታሒዞም ካብ መንጎኦም ሓደ ወጻእተኛ እዩ። ፖሊስ ነቲ ማእሰርቲ ጥርጥራት ሎሚ ሐሙስ ዝፈጸሞ ድሕሪ ናይ ኣዋርሕ መርመራ ምዃኑ ኣፍሊጡሎ ከም ጸብጻብ ሮይተርስ። ኣብ ዲሞክራቲክ ሪፐብሊክ ኮንጎ ኣብ ግዛኣት ኪቡ ካብ ኩናት ዝሃደሙ እናበዝሑ ስለ ዝኸዱ መጽለሊ ተፈናቀልቲ ሓጽረንሎ ክብል ናይ ሕብራት ሃገራት ጉዳይ ስደተኛታት ኣፊጡ። ኣብ ግዛኣት ኪቡ ዝካየድ ኩናት ልዕሊ 2 ሚልዮን ሰባት ገዝኦም ራሕሪሖም ከም ዝሃደሙ እዩ UNHCR ዝገልጽ ዘሎ። ናይ ዩናይትድ ስቴትስ ትካል ኣህጉራዊ ልምዓት ንመንግስቲ ዲሞክራቲክ ሪፐብሊክ ኮንጎ ን5 ዓመት ዝጸንሕ $1.6 ቢልዮን ከም ዝልግስ ኣፍሊጡ። USAID ከም ዝሓበሮ እቲ ረድኤት ንሓለዋ ጥዕና ንናጻ ትምህርቲ ከምኡውን ጸጥታን ትሕቲ ቅልጽን ዝውዕል እዩ። እቲ ረድኤት ትማሊ ዝተሰምዐ ድሕሪ ናይ 2 መዓልታት ኣኼባ ሰበስልጣን ዩናይትድ ስቴትስን DRCን እዩ። ገለ ሲቪል ማሕበራትን ነበርትን እቲ ረድኤት ናብ ዝተመደበሉ ፕሮጀክትታት መውዓሉ መንግስቲ ከረጋግጽ ይምሕጸኑ ኣለዉ። ሴኔጋል ንበዓል ዒድ ብዝለዓለ ጥንቃቐ ለበዳ ኮቪድ ከም ዝሕለፈቶ ይግለጽ ኣሎ። ሙስሊም ሴኔጋል ንመምርሒታት መፍነታት ንምኽባር ኣብ ወሰን ባሕሪ ርእሰ ከተማ ዳካር እዮም ተኣኪቦም ዒድ ኣኽቢሮም። ሴኔጋል ካብቲ ዝኸፍአ ለበዳ ኮሮና ቫይረስ ድሒና ከም ዘላ እዩ ዝንገር። ኖርዌይ 10 ዓመት ቅትለት 77 ትንፋስ ትዝክራላ። ጽንፈኛ የማናይ ክንፊ ኣንድረስ በህሪግ ብሬቪክ 77 ሰባት ብጥይት ዝቐተሉሉ ዓመት እዩ። ብምኽንያት 10 ዓመት ዝኽርቲ ጭፍጨፋ ነቶም ሽዑኡ ዝደሓኑን ንኣዝማድ መወትን ዝተዛረበት ቀዳመይቲ ሚኒስተር ኖርዌይ ኤሬና ሶልበርግ ጽልኢ ወጊድ ክንብሎ ኣለና ዝብል መልእኽቲ ኣሕሊፋላ። መንግስቲ ቤላሩስ ከም መቐጸልታ ናይቲ ኣብ ናጽነት ፕረስን ካልእ መሰረታዊ መሰላትን ዝገብሮ ዘሎ ዓፈናታት ንማሕበር ጋዜጠኛታት እቲ ሃገር ክዕጾም መምርሒ ከም ዝሃበ ይግለጽ ኣሎ። ሚኒስትሪ ፍትሒ ቤላሩስ ነቲ ብተደጋጋሚ ሕግታት ጥሒሱ ዝበሎ ማሕበር ጋዜጠኛታት ዓጺው ናይ ባንኪ ሕሳቡ ክድስክል ናብ ላዕለዋይ ቤት ፍርዲ ሃገር መምርሒ ኣመሓላሊፉሎ። እቲ ሚኒስትሪ ነቲ ማሕበር ዝሓተቶ ናይ ውዕል ገዛ ክራይ ዝምልከት መዛግብቲ ኣይረክብን ክብል ከሎ እቲ ማሕበር ግን ቤት ጽሕፈቱ ድሮ ተዓሽጉ ዝብል ምልክታ ስለ ዝተለጠፎ መዛግብቱ ክፍትሽ ዕድል እውን ከም ዘይረኸበ ይገልጽ። ማሕበር ጋዜጠኛታት ኤውሮጳ ነቲ ብፕሬዚደንት ሉካሸንኮ ዝተወስደ ስጉምቲ ኣትሪሩ ኾኒንዎ ኣሎ። ነታ ናጻ ርትዓውን ዘይሸራውን ሓበሬታ እትህብ እንኮ ማሕበር ክዓጹን ውሳኑ ድማ ኣብ ድብያዊ መጥቃዕቲ ኣንጻር ፕረስ ክብል ገሊጽዎ ኣሎ። ካልኦት ሓያሎ ተጣበቕቲ መሰላት እውን ነቲ ውሳነ ኣትሪሮም ይኹንንዎ ኣለዉ። ቻይና ንኻልኣይ ምጽራይ ምንጪ ኮሮና ቫይረስ ተቃዊማቶም። ውድብ ጥዕና ዓለም ከካይዶ ዝመደቦ ካልኣይ ምጽራይ መበገሲ ቫይረስ ኮሮና ብቻይና ተቐባልነት ኣይረኸበን። ምክትል ሚኒስተር ጥዕና ቻይና ዘንግ የዚን ንሪፖርተራት ክገልጽ ከሎ እማመ ውድብ ጥዕና ዓለም ኣደንጺና እዩ ድሕሪ ምባል እቲ እማመ ዝንቡዕ ንሳይንስ እውን ግቡእ ክብሪ ዝህብ ኣይኮነን፣ ስለዚ ተቐባልነት ዘይብሉ ሓሳብ ኢሉ ኣሎ። ቀዳማይ እብረ ምጽራይ መበገሲ ኮሮና ኣብ መጀመርያ ዝዓመት ተገይሩ እዩ። ሓደ ጉጅለ ኣብታ እቲ ቫይረስ ተበጊስላ ትበሃል ግዝኣት ውሃን በፂሑ እዩ። ሽዑኡ ዝሃቦ ገምጋም ድማ እቲ ቫይረስ ካብ እንስሳ ናብ ሰብ ተመሓላሊፉ ክኸውን ይኽእል እዩ። ካብ ናይ ቻይና ትካል መርመራ ቫይረስ ሰሊኹ ዝብል ሓበሬታ ግን ሓቂ ኣይመስልን ዝብል ገምጋም ይሂቡ። እንተኾነ ዳይሬክተር WHO ቴድሮስ ኣድሓኖም ገብረየሱስ ቻይና ሓበሬታ ኣብ ምሃብ ግቡእ ምትሕብባር ኣይገበረትን ዝብል ነቐፌታ ኣስሚዑ ነይሩ እዩ። ብኻልእ ዜና 2 ዶዝ ክታበት ኮቪድ ነቲ ልዑል ናይ ምትሕልላፍ ተኽእሎ ዘለዎ ደልታ ዝበሃል ዓይነት ቫይረስ ኮሮና ንምክልኻል ብቕዓት ኣለዎ ይብሉ ኣለዉ ምሁራት ሳይንስ። ክታበት ፋይዘር 88 ሚእታዊ ንምክልኻል ደልታ ኣድማዒ ክኸውን ከሎ ኣስትራዘኒካ ድማ 67 ሚእታዊ ኣድማዒ ይብሉ ንሶም።
ሓንቲ ግዜቱ ወሃብ ጆንሰን ኤንድ ጆንሰን ግን ንደልታ እኹል ናይ ምክልኻል ዓቕሚ ዘለዋ ኣይትመስልን ይብል መጽሔት ሕክምና ኒው ኢንግላንድ። ብዝተኣሳሰር ዜና ብመሰረት ጸብጻባት ማእከላት ጥዕና ኣሜሪካ ዝሓለፈ ሰሙን ኣብ ሓደ መዓልቲ ኣስታት 26,000 ዜጋታት በቲ ቫይረስ ይተሓዙ ነይሮም። እዚ ኣሃዝ እዚ ካብቲ ቅድሚኡ ዝነበረ ወርሒ መጠን መልከፍቲ ብዕፅፊ ምውሳኺ እዩ። ሰሙያ ጥዕና ንቕልጡፍ ለብዒ እዚ ቫይረስ ክልተ ምክንያታት ይገልጹ። እቲ ቀዳማይ ኣብ ፈልቂ ቫይረስ ደልታ ዝርአ ዘሎ ቅልጣፈ ምልባዕ ክኸውን ከሎ፣ እቲ ካልኣይ ድማ ክታበት ንዘይ ምውሳድ ዝርአ ዘሎ ምጥርጣራት እዩ። መንግስቲ ክታበት ቀሪቡ ልዑል ጎስጓስ ዳ ይግበር እምበር ዛጊት 49 ሚእታዊ ኣሜሪካውያን ጥራይ ምሉእ ክታበት ወሲዶም ምህላው መዛግብቲ ይሕብሩ ኣለዉ። ኣብ ቀረባ ዝተኻየደ ሃገራዊ ዳህሳስ ካብቶም ዝተኸተቡ 86 ሚእታዊ ኣባላት ሰልፊ ዴሞክራት ክኾኑ ከለዉ እቶም ተኸቲቦም ዘለዉ ሰዓብቲ ሰልፊ ሪፓብሊካን ግን 45 ሚእታዊ ጥራይኦም። ሰብ ሞያ ጥዕና እቲ ሰፊሕ ሰረት ሒዙ ዘሎ ዝንቡዕ ወረታት ክታበት ኣበገዝቱ ወግዓውያን ዘይኮኑ ምንጭታት ዜና ምዃኖም የመልክት። እቲ ተሪኦ ኣዝዩ ኣሰካፊ ምዃኑ ድማ እቶም ሰብ ሞያ ይውስኹ። ዜና በዚ ፍጸም። ነመስገን ተወልደ። እዚ ካብ ዋሽንግተን ዲሲ ዝመሓላለፍ ዘሎ ሬድዮ ድምፂ ኣሜሪካ እዩ። ናብ ድሕሪ ዜና ዘዳለናዮም መደባትና ክንሰግር ምክልኻል ሓደጋን ውሕስና መግብን ክልል ዓፋር ጁንታ ኢሉ ዝፀውዖ ዕጡቕ ሓይሊ ሎሚ ቐነ ኣብ ልዕሊ 4 እንስሳ ነበርቲ እቲ ክልል ወሲድዎ ብዝበሎ ወታደራዊ መጥቃዕቲ 70,000 ዝግመት ህዝቢ ከም ዝተመዛበለ ኣፍሊጡ። ብኻልእ ወገን ይዋግኡ ዘለዉ ሓይልታት ምክልኻል ኢትዮጵያን ሓይልታት ትግራይን ኣብ ውግዕ ዓወት ምሕፋሶም ገሊፆም። መስፍን ኣራጌ ዝለኣኹ ጸብጻብ ገብረ መድህን ከቕርቦ እዩ። ሓላፊ ቤት ጽሕፈት ምክልኻል ሓደጋን ውሕስነት ምግብን ክልል ዓፋር ኣቶ መሐመድ ሁሴን ጁንታ ኢሎም ዝፀውዕዎ ዕጡቕ ሓይሊ መጥቃዕቲ ከም ዝፈጸመ ብምግላጽ ነዚ ስዒቡ ብኣሽሓት ዝቝጸሩ ሰባት ምምዝባሎም ኣረጋጊጾም። ንዝተመዛበሉ መጽለሊ 4 ጣብያታት ይስርሑ ከም ዘለዉ ዝጠቐሱ እቶም ሓላፊ ንዝተወሰኑ ተመዛበልቲ ሓገዝ ከም ዝተውሃበ ገሊጾም። ብመንጽር ክብደት ናይቲ ጸገም ብናይቲ ክልል መንግስቲ ጻዕሪ ጥራሕ ሰብኣዊ ሓገዝ ምብጻሕ ስለ ዝኸብድ ኣብቲ ከባቢ ምስ ዝርከቡ ዓለም ለኸ ገበርቲ ሰናይ ትካላት ከም ዝተዘራረቡ ጠቒሶም። ናይ ማይን ኣገልግሎት ጽርየትን ሓገዝ ከም ዘድልውን ኣመልኪቶም ዝተወሰኑ ተመዛበልቲ ናብ ካምፕታት ምእታዎም ብምሕባር እዚ እውን እቲ ውግእ ብዘስዓቦ ተጽዕኖ ካብ ከባቢኦም ተመዛቢሎም ፈቐዶ ከባቢታት ዝተሓብኡ ኣለዉ ይብሉ። ብሰንኪ ሰብ ሰራሕን ተፈጥሮን ጸገማት ህዝቢ ዓፋር ብፍላይ ድማ እንስሳት ብምርባሕ ዝናበሩ ኣንጻላልይዎም ዘሎ ሓደጋ ኢትዮጵያውያን ተሓባቢሮም ከድሕንዎም ጻውዒት ኣቕሪቦም ኣለዉ። እዚ ከምዚ ኢሉ እናሃለወ ኣብቲ ውግእ ይሳተፉ ዘለዉ ኣካላት ዓወት ረኺብና ክብሉ መግለፂ ውፅኦም ኣለዉ። ንዳይረክተር ርክባት ህዝቢ ሰራዊት ምክልኻል ሃገር ኮሎኔል ጌትነት ኣዳነ ዝጠቐሰ ኣገልግሎት ዜና ኢትዮጵያ ሰራዊት ምክልኻል ፌደራል ኣብ ክልል ዓፋር ኣለልየ ስሉላን ቆቦን ኣሸባሪ ኢሉ ንፀውዖም ሓይልታት ትግራይ ከም ዝደምሰሰ ገሊጹ። እቶም ኮሎኔል ኣብ ክልል ዓፋር ከባቢ ኣለሊ ስሉላ ሜይደይ ብዝብል ሽም ዝፍለጥ ሓይሊ ናይ ሽብር መጥቃዕቲ ብምፍጻም ሙሉእ ብምሉእ ተደምሲሱ ምባሎም እዚኣ ጸብጺብሎ። ብቆቦ ዝተኸፈተኒ ናይ ሽብር ኢሉ ዝጸውዖ መጥቃዕቲ ንምክልኻል ብዝወሰድክዎ ስጉምቲ እቲ ጉጅለ ሙሉእ ብምሉእ ተደምሲሱ እውን ኢሉ። ሕወሓት ንውግእ ኣዋፊርዎም ንዝበሎም ትሕቲ ዕድመ ቆልዑት ሰራዊት ኢትዮጵያ ምምራኽ እውን እዚኣ ጸብጺብሎ። ክልላዊ መንግስቲ ትግራይ ኣብ ዘውፅኦ መግለጺ ትሕቲ ዕድመ ቆልዑት ወታደራት ኣብ ውግእ ይሳተፉ ዝብል ክሲ ብምንጻግ ሓይልታት ትግራይ ትሕቲ ዕድመ ወታደራት ንዝኽልክል ዓለም ለኸ ፕሮቶኮል ከም ዘኽብር ሓቢሩ። ዋላ ሓደ ቆልዓ ኣብ ስልጠና ይኹን ኣብ ሓይልታት ትግራይ ኣይተሳተፈን ኢሉ። ጋዜጠኛታት፣ ሰብኣዊ ትካላትን ካልኦት ዓለም ለኸ ተዓዘብትን ናብ ማእኸል መሰልጠኒ ይኹን ኣብ ዓውዲ ብኣካል መጺኦም ብዓይኖም ክሪኡ ንዕድሞም ኢሉ መግለጺ ክልላዊ መንግስቲ ትግራይ። ብኻልእ ወገን ወታደራዊ ኮማንድ ፖስት ሓይልታት ትግራይ ኣብ ክልል ዓፋር ንዝነበረ ናይ ጸላኢ ሓይሊ ደምሲሰ ኢሉ። ክልተ ሓይልታት ኮማንዶ መበል 23 ክፍለ ሰራዊት ኢትዮጵያ፣ ሓደ ብርጌድ ፍሉይ ሓይሊ ኦሮምያ ከምኡውን ሓደ ፍሉይ ሓይሊ ቦጠለኒ ክልል ዓፋር ሙሉእ ብምሉእ ተደምሲሱሎ ይብል እቲ መግለጺ። ሓደ ኮሎኔል ዝርከቦም 1200 ወታደራት ተቐቲሎም ልዕሊ 600 ቆሲሎም ካብዚ ብተወሳኺ ሓደ ኮሎኔል ዝርከብዎም 100 ወታደራት ተማሪኾም ዝተረፉ ድማ ኣብ በረኻ ተበታቲኖም ኢሉ። ካብዚ ብተወሳኺ ኣብ ከባቢ ዞብል ዓሪዱ ነይሩ ዝበሎ ናይ ኣምሓራ ፍሉይ ሓይሊ ብምድምሳስ ነቲ ከባቢ ተቆጻጺረዮ ኣለኹ ዝበለ መግለጺ ሓይልታት ትግራይ ብርክት ዝበሉ ኣጽዋራት ማሪኸ ኣለኹ እቲ ውግእ ሕዚ እውን ቀጺሉ ኣሎ ኢሉ። ገብረ መድህን ካብዚ ካብ ሲልቨር ስፕሪንግ ሜሪላንድ።
نمسكن قبرة كتاتل وزلخم ريدو دمز أمريكا يوم سعيبو زغرب مدب تعنا يوم يونايتد ستيتس أبقت أمزارة فيروس كورونا بدرجة عالم زلوا قده خمقون أمريكا نهاجرات أفريقيا تلقسو أستات 25 مليون كتابة زارة كوفيد-19 تأملكتو بمربب حبريتا بيلو مجلس تواهيبو ميتون تخيدلو له أديس آواز ركب وكيلنا كندي أباتا زل آخو ريبورت بتر سلطان كأربعيو نات مبريز هابا ኣብ ሚኒስትሪ ወፃኢ ኣሜሪካ ኣተሓባባሪት ዓለም ለኻዊ ወፍርታት ጸረ ኮቪድ-19 ጌይል ስሚዝ 25 ሚሊዮን ክታበት ንሃገራት ኣፍሪካ ንምልጋስ ምቅርራባት ይዛዘሙ ከም ዘለው ኣፍሪጠን ፕሬዚደንት ጆ ባይደን ን100 ሃገራት ክዋሃብዩ ኢሎም ቃል ዝኣተውዎ 500 ሚሊዮን ክታበት ኮቪድ-19 ካብ ዝመጽእ ነሓሰ ጀሚሩ ምክፍፋል ከም ዝጅመር እቲ ዝበዝሕ ብጽሕ ድማ ንሃገራት ኣፍሪካ ከም ዝከፋፈል ጠቂሰን ከምዚ ይብላ We're in the process of delivering the 25 million doses 25 ሚሊዮን ክታበት ኮቪድ-19 ኣብ ምብጻሕ ኢና ንርከብ ነዚ መደብ ዝንምዕዋት ድማ ምስ ሕብረት ኣፍሪካ መንግስታትን ኮቫክስን ሓቢርና ንሰርሕ ኣለና ፕሬዚደንት ጆ ባይደን ኣብ ዋዕላ ጉጅለ ሸውዓተ G7 ቃል ዝኣተውዎ 500 ሚሊዮን ክታበት ኮቪድ-19 ካብ ናህሰ ጀሚርና ከነከፋፍል ኢና ዝበዝሕ ክታበት ናብ ኣፍሪቃ ይዝለኣኽ እዞም ክታበታት ብቁልጡፍ ምእንታን ክባጽሑ ምስ መንግስታት ኣፍሪቃ ሲቪካዊ ማሕበራት ምስ ሰብ ሞያ ጥዕናን ማእኸል ቁፅፅርን ክትትልን ሕማማት ኣፍሪቃ ተቀራሪብና ምስራሕና ሕጉሳት ኢና ምክንያቱ ሳልሳይ ዙር ምግፋሕ ኮቪድ-19 ደልታ ዝተባሃለ ዓይነት እቲ ቫይረስ ይጋፋሕ ስለ ዘሎ ነቲ ክንገብሮ ዝከኣለና ክንገብር ኢና ኣኩና ኩክ ኣብ ሚኒስትር ወፃኢ ኣሜሪካ ምክትል ሚኒስትርን ንጉዳያት ኣፍሪቃ እየን ክዛረባ ከለዋ እቲ ንኣፍሪቃን ካልኦት ሃገራትን ዝልገስ ክታበት ድሕነቱ ውሕስ ከም ዝኾነ ኣረጋጊፀን ሃገራት ኣፍሪካ ንለበዳ ኮቪድ-19 ንምቁፅፃር ኣብ ዝገብሮ ፃዕሪ ዩናይትድ ስቴትስ እታ ቀዳመይቲ መሻርክተን ኮይና ክትቅፅል እያ ኢለን እውን ኣረጋጊፀን We are pleased to be delivering safe and effective vaccine doses across Africa and the world. ንኣፍሪቃን መላእ ዓለምን ድሕንነቱ ዝተሓለወን ውፅኢታውን ክታበት ኣብ ምብጻሕ ስለ ንርከብ ሕጉሳት ኢና ኣብ ፈላማይ ዙር ናብ ጅቡቲ ኢትዮጵያ ቡርኪና ፋሶ ጋምቢያን ሴኔጋልን ኣብተን ዝቕፅላ ሰሙናት ድማ ናብ ብርክት ዝበላ ካልኦት ሃገራት ክበጽሕ እዩ እዚ መባእታዊ ስዳሮን ኣካልቲ ምስ ኣፍሪቃ ኣብ ዘፈርጥዕና ንገብሮን ዝጸንሐ ሽርክናን እዩ ኣብዘን ዝሓለፈ 10 ዓመታት ዩናይትድ ስቴትስ ኣብ ዘፈርጥዕና ሃገራት ትሕቲ ሰሃራ ኣፍሪቃ ልዕሊ $100 ሚሊዮን ኢንቨስት ገይራ እያ በዘቢልና ድማ ህይወት ሚሊዮናት ሰባት ኣድሒና ኢና ንሰን ወሲኸን ኣብ ኣፍሪካ ክልተ ሲሶ ደገፍ ኣሜሪካ ኣብ ዘፈርጥዕና ዘተኮረ ከም ዝኾነ ናይ ሎሚ ምምሕዳር ኣሜሪካ ንኣፍሪቃ ቀዳምነት ሰሪዕዋ ከም ዘሎ ሃገራት ኣፍሪካ ኣብ ዘካይድዎ ወፍሪ ጸረ ቫይረስ ኮሮና ቀዳማይ መሻርክቲ ሃገር ኮይና ከም ዘላ እውን ሓቢረን ጋይል ስሚዝ ብተረአን ብዛዕባ ድሕነት ዓይነት ክታበት ጃንሰንን ኣመልኪቱ ንዝቐረበለን ሕቶ ክምልሳ ከለዋ እቲ ክታበት ድሕነቱ ውሕስን ውፅኢታውን ከም ዝኾነ ብዝተፈላለዩ ኣካላት ተረጋጊጹ እዩ ኢለን ከምኡ ኮይኑ እውን እቲ ዓይነት ክታበት ውስን ጸገማት ከም ዝተረኣየሉ ሓበርቲ ነገራት ነይሮም እዮም ጽልዋታቱ ግና ኣዝዩ ዝነኣሰ እዩለን ፍርያት መድሓኒት ጸረ ኮቪድ-19 ምድንፋዕ ኣብ ኣሜሪካ ዘሎ ኩባንያታት ኣፋውስ ነቲ ክታበት ሓዊስካ ካልኦት መድሓኒታት ዝስራሓሉ እታወታት ንምምሃዝ ንምርካብ ጻዕርታት ይግበሩ ከም ዘለው ገሊጸን ከምዚ ይብላ Africa imports a huge percentage of its requirements, not just for vaccines, but also... ኣፍሪቃ እቶም ዘድልይዋ ክታበታት ጥራይ ዘይኮነ ንመብዛሕትኦም ካልኦት እታወታት ሕክምናውን ካብ ደገ ትሽምት ስለዚ እቲ ንገብሮ ዘለና እንታይ ድዩ መሲልኩም ኣሜሪካውያን ኣብ ኣፍሪቃ ንዋዮም ከዋፍሩን ፍርያት ንኸደንፍዑን ተቀራሪብና ንሰርሕ ኣለና ኣብ ኣፍሪካ ፍርያት ክታበት ኮቪድ-19 ንምውሳኽ ዝሕግዝ ስራሕቲ ኣብ ደቡብ ኣፍሪካን ሴኔጋልን ስራሕቲ ከም ዝጀመረ እውን ተጠቒሰሎ ምዝ ብዝተኣሳሰረ ምምሕዳር ባይደን ንኮቪድ-19 ግብረ መልሲ ምሃብ ዝብል መምርሒ ቀዳምነት ሰሪዑ ይነጥፈሉ ከም ዘሎ ዝገለጸ ኣኩና ኩክ
እዚ ዝኾነሉ ምኽንያት ኣንጻር እዚ ለበዳዚ ግብረ መልሲ እንተዘይሂብካ ንኻልኦት ጸገማት ምቁጽጻር ስለ ዘይከኣል እዩ ይብላ። ዘይሩ እዚ ቫይረስ እዚ ብደረጃ ዓለም ክንገትኦ እንተዘይክኢልና ኣብ ዝኾነት ሃገር ጠጠው ክነብሉ ኣይንኽእልን። ሓቂ እዩ ዝተፈላለዩ ብድሆታት ኣለዉ እዮም። ምብልሻዋት ኩነታት ኣየር ብሰንኪ ኮቪድ-19 ዝተጎድአ ቁጠባ፣ ጸገማት ዴሞክራሲን ካልኦት ጸገማትን ኣለዉ። እዞም ዝተጠቕሱ ኩሎም ጸገማት ክንምክቶም ንኽእል ግና ንጸገም ኮቪድ-19 ምስ ንምክት ጥራሕ እዩ። በዚ መበገሲ እምበኣር ምምሕዳር ባይደን ሃሪስ ምብጻሕ ክታበት ጸረ ኮቪድ-19 ቀዳምነት ሰሪዑ ይነጥፍ ዘሎ። ዩናይትድ ስቴትስ ፈለማ ካብ መንጎ ንምክፍፋል ዝወጠነቶ 80 ሚልዮን ክታበት ጸረ ኮቪድ-19 እቲ 25 ሚልዮን ኣብ 49 ሃገራት ኣፍሪቃ ንክባጻሕ ዝገበረ እዩ። ሓንቲ ካብተን ተረባሕቲ ሃገራት ኢትዮጵያ ክትከውን ከላ ቅድሚ ትማሊ ሶሉስ 453,600 ክታበት ጆንሰንን ተቐቢላ ኣላ። ፕረዚደንት ጆ ባይደን ኣብ ዝቐረባ ለንደን ኣብ ዘተኣናገረቶ ዋዕላ 7 ዝሃብተማ ሃገራት ወይ ከዓ G7 ን100 ሃገራት ክንልግስ ኢና ካብ መንጎ ኢሎም ቃል ዝኣተውዎ 500 ሚልዮን ክታበት ፋይዘር እቲ 200 ሚልዮን ሎም ዘበን ዝከፋፈልን ካብ ዝቕጽል ወርሒ ዝጅምርን ከም ዝኾነ እውን ተገሊጹ ኣሎ ይብል ኬኔዲ ኣባተ ዝለኣኾ ሪፖርት። نمسكن